ያው ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ መጀመርያ ናብ ቻነልና ናብ ገዛኹም እንኳዕ ዳሕና መጻኹም፣ ዌልካም ናበልኩ እየ። ብምቕጻል ኣሕዋት፣ ኣና ሎማዓንቲ ቪድዮና ብዙሕ ነገር ክንርኢ ኢና፣ ማለት ካብኣቶም ሓደ ድማ ቀታሊ ማህሌት ሓፍትና ዝኾነ ወዲ ናይ ሞት ፍርዲ ከም ዝተፈረዶ ዝወፀ ሓደ ሓበሬታ ኣሎ። ቀዳማይ ተኸሳሲ ሞት ፍርዲ፣ ካልኣይ ተኸሳሲ ድማ ናይ ዕድመ ልክዕ እስራት ፈሪዱ ኣሎ። ብዛዕባ እዘን ካልኦት ብዙሓት ነገራት ክንርኢ ኢና። ቅድሚ ናብ ቪድዮና ምንታይና ግን ኣሕዋት፣ ብቐዳማይ እንታይ ኢለኩም ነይረ? 4000 ክንኣቲ ዝተወሰነ እዩ ተሪፍና፣ 4000 ንእትያ ኢለኩም ነይረ። ተኣምር ንስራሕ ኢለኩም ነይረ፣ ግን ተኣምር ይኾነ ማለት 4000 ሳብስክራይበር ይኾነ፣ 4100 ዳርጋ ኣቲና ነና። ብጣዕሚ እየ ለመስግነኩም፣ ብጣዕሚ ማርያምን ሓሲኹም ዲኹም ጎርሊ ኢለኩም ትገብሩ ተለኹም ደስ ይብለና። ስለዚ ኣሕዋት ንኩላትኩም 4000 ቤተሰብ ብጣዕሚ እየ ለመስግነኩም። ብጣዕሚ ክሳኽሎ ዝግባእ ነገር ተሃልዩ ኣብ ኮመንት ኣቲኹም ጸሓፉለይ። ብምቕጻል ኣሕዋት ነዛ ቪድዮ እዚኣ ላይክ ብምግባር ንጀምርና፣ ሳብስክራይብ ከይገበርኩም ትርእዩ ሰባት ተሃሊኹም ድማ ሳብስክራይብ ብምግባር ቤተሰብ ኩኑ። ንሰርሖም ቪድዮታት ኣብ ሰዓቱ ምእንታን ክበጽሐኩም ሳብስክራይብ ብምግባር ኣተባብዑኒ ክለኩም ይደሊ። ሳብስክራይብ ግበሩለይ፣ ሳብስክራይብ ግበሩለይ። ሕዚ ናብ ቪድዮና ክንኣቱ ኢና። እስካዕ መጨረሻ ቪድዮና ምሳይ ክትጸንሑ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ ዝተመጀመሪ ቪድዮና ክኾነና ሓደ ሓውና ኣለዉ፣ እዚ ቅሬታ ኣለኒ ይብሎ ኣሎ። እስቲ ንስምዓዮ። ሮይደይ፣ እሺ። ኣሕና ግናስ ቅሬታ እኒኢና። ብጣዕሚ ስታይ። እንታይ ጌርናኩም ኢና ደይ ኣቱም ዓበይቲ ኣሕዋትና ቀደምስ? ንስኻ እኮ ሓውና ይኾንካይ። ፋዘርና ማዘርስ ወዲቕካ ረኺቦምካ እዮም ኣዕብዮምካ ገለ ኢለ ትብሉና ነይርኩም እዩ። ባይ። እንታይ ኢና ደ ንገብሮይ? እንድዒ። ካብኡ ኸ ናዮም እኮ ይኾነ እዩ ዝለስሕቕ ነገር። ናመን ማለት? እነንበይተይ ልሚክዎ ወዲቑ ኢና ረኺብናዮ ገለ ተኢሎማስ። እወ፣ ኣብ መንገዲ ሕዚንና፣ ውይ፣ ብቆልዑ እማ ክሕዝነካ ነበረ ገለ ተኢላ። ኣይ፣ ኣይ፣ ናበልኩ ነበርኩ ቆልዓ፣ ወዲአ፣ ሓውኹም እየ። ህይወት ቀጻሊ። እዛ ነገር እዚኣ ግን ማለት ኣብ በይኒ ምሻ ይመስለኒ ነይራ። ለካ ኩላትና እያ። ተወሊድካ ዓቢኻ ዝኩሉስ፣ ንስኻ እኮ ወዲቕካ ኪና ግኒናካ፣ ኣብ ዘንቢል ኢኻ ተገኒኻ፣ ኣብ ዳጉሓፍ ተገኒኻ። ሓውኹም እየ። እሺ ኣሕዋት፣ ናይ ኮንፊደንስ ጫፍ ከርእየኩም ንርኢ እስቲ። ከም ባህገይ ዘለና እያ። ትደርፍ እያ ለላ ኣሕዋት፣ ማለት ተእውላክ ይመስለኩም። ለና ተመለስ ኣብ ቤትና። ላሪሪ፣ ላሪ። ምሳኻ እየ፣ ምሳኻ ኣሚነይ፣ ኣይክእሎን እየ ኣነ ንበይነይ። ከምታ ቀደምካ What? ኩን ኣብዛ ጎነይ። ኣበይ ድምፂ? ብናፍቖትካ ምኽኣል ስኢነ፣ እሰይ። ወትሩ ክሓስብ ንበይነይ ኮይነ፣ ሎምስ ፈሪሐ ከይጽልል ኣነ። በስመ ኣብ። ምሳኻ ሕሸኒ፣ እሰይ። ፍቕረየ ምሳኻ። በቃ ይብላ ኣለዛ ኣብ ቅድሚ ዓይነይ። ይኣኽለና ይብላ ኣለዛንያ። ዘበይ ግን ኖ። ወትሩ ክርእየካ። ንዓ ተመለስ፣ ቤትና ይሕሸና። ከምታ ቀደምና ንኹን ናይ ክልቴና። ኣዎ። ከይንፈላለ ከምታ ዝመሓልና። ብሓደ ንኹን፣ ብሓደ ሕሸና። ዋ፣ ናይ በይነይ ፍትወይ ንዓኒ። ጎበዝ ኢኺ፣ ጎበዝ ኢኺ ዝሓፍተይ። ከይትሰምዒ። ንማንም ሰብ ከይትሰምዒ። ብፍላይ ድማ ማለት እዩ ነዞም ቀጽልሉ ዝብሉኺ። ብሓደ ከም ዝሓደርና ንማንም ከይትናገር። እሳ ማለት እዩ። ሚ ድሕሪ 30 ደቂቃ እሺ። ናይ መግለጺ ሰዓት እዩ ኣሕዋት፣ ናይ መግለጺ ናይ ምሃብ ሰዓት እዩ። ከምዚኣ ትገብሩ ወዳት ግን ኢኹም ዶ? ኣይትሰኣኑ እኮ ማለት ሲ፣ እሳ ኣይትናገር ትለኩሞ ንኻልኦት ወዳት ከይድኩም ተዝንዎ እዚ ነገር። ብፍላይ ድማ ማለት እዩ፣ እዛ ጓል እሳ እንድሕር ብወዳት ትድለ ተኾይና፣ ተወዲኣ ናብዞም ወዳት ትኸድ መግለጺ ትህብ። ብዘይ መደብ ዝመጽእ ጋሻ እንታይ ትገብርዎ? እሺ፣ ኣዱብሊና። ብዘይ መደብ ዝመጽእ ጋሻ እንታይ ትብልና? እሺ። ብዘይ መደብ ዝመጽእ ጋሻ ብዘይ መደብ እየ ደፋንዎ። እንታይ ክገብር ኣነ ማዕጾ ክኸፍት? እሺ። ሃንደበት እንድሕር መጺእካ ሰብ፣ ኣዎ። ንገዛ እንድሕር ሃንደበት ጋሻ መጺእክን፣ ብፍላይ ኣዋልድ ስምዓ። እሺ። ይመጽእ ኣወዳት እውን፣ ኣወዳት። ኣለኹ ከይበለ እንድሕር ንገዛኻ ዝኾነ ሰብ መጺእካ፣ ወላ ሓፍተይ ትኹን፣ ሓወይ ወድነይ ወላ ይኹን። እሺ። ወላ ሕጂ ብቴሌፎን ምሳይ ክዛረብ ጸኒሑ መጽእ ኣለኹ ከይበለ እንድሕር መጺኡ፣ ኣዎ። ኣነ ማዕጾ ኣይከፍትን እየ። ጭር ኣቢሉ በታ ነዃል መርኣይት ኣላ ከፊተ ይርኢ። መን ኢኻ? ወይ ከዓ መን ኢኻ ብል፣ ኣነ ክስቶ እየ ተኢሉ ብዝመፀኻዮ ተመለስ እየ ዝብል። ሓፃር። መንገዲ ማዕፆ ፃዕዳ ይግበረልካ። ሰብሲ ከመይ ገይሩ እዩ ገዛ እንዳ ሰብ መፅእ ኣሎ ከይበለ ዝመፅእ? መጀመርያ ደረጃ ንዓይ ዝገርመኒ። ላይክ ግበሩ። ሳርፕራይዝ ገብረኪ። ሳርፕራይዝ ምግባር እኒኦ እኮ። ኩልኩም ላይክ ግበሩ። ጎራ። ሰብሲ ከመይ ጌርካ ትመፅእ? ወይ ዓርኪ ህልዋ ወይ ሰብኣያ ህልዋ ወይ ጥራይ መዓኮራ ትህሉ ወይ ኣብ ላይፍ ኣትያ ትህሉ ወይ ዝኾነ ነገር ኣብ ገዛ እንዳ ስብሲ ከመይ ጌርካ ኢኻ መፅእ ኣለኹ ይበልካ ትመፅእ? ብለይቲ ይኹን ብቐትሪ ከመይ ጌርካ ኢኻ ሲ መፅእ ኣለኹ ዘይብሉ ትመፅእ እንዳ ሰብ? ገዛይ እኮ ዋይት ሃውስ እዩ፣ ዋይት ሃውስ። ኣረ ሕደጊ። እሺ ኣሕዋት፣ ኣዱ ብሊና ምስ ሰማዕኹም እዩ ማለት ከይነገረኒ ልመፅእ ጋሻ ብኡ ጌርካ ተመለስ የሎ ማለት መንገዲ ፃዕዳ ይግበረልካ፣ ተመለስ ኣይደለካ እዩ እዚ ጉዳይ። ብሓደ ወገን ሓቃ እንድያ ማለት ከይተዘጋጀኻ ልመፅእ ጋሻ ክተስተኣናግዶ ይትኽእል እዩ። ከይተዘጋጀኻ ስኻ ዝፀንሕ ማለት እዩ። ግን ሓደ ሓደ ሻዕ ክንሪኦ ተለና እንታይ ይመስለኩም ኣሕዋት? ከይተዘጋጀኻ ልመፅእ ጋሻ በረከት ሒዝልካ እዩ ልመፅእ ይበሃል። በተለይ እዞም ሓደ ሓደ ጋሻታት እኒኦ ይፍለዩ እዮም። ይመፁ በረከት ሒዞምልካ እዮም ይመፁ ይበሃል። ኣነ ሽካዕ ዘይገጠመኒ ግን ክበሃል እየ ሰሚዐ። ኣብ ኤውሮፕ ዘለኽን ኣበይ ኢኽን ጥሽ ትጎብኣ? ተኣትያ ማለት እዩ። መሊካ ሓፍተይ፣ ኣብዚ ቁርሒ ረባ ምስ ከድካሲ እዚ ክስታይ ክትገብር ኣይትኽእልን ኢኻ ኢለ እሞ። እንታይ? ኣነ ከ ሒዘ ከይድ ሓሲበ። እንታይ እዩ? እዚ ጥሽ ጉብጥሽ የለን ኢለ እሞ ጥሽ ክገብር ኣይክእልን እየ ኣብዚ ቁርሒ ዓዲ እንግሊዝ ምስ ከድኩ። ዋይ ኣሎ እሞ እንታይ ሽሙ? ኣብ ደሓን ክትገብር ከመይ ከም ትገብር ዓሙቕ ዝበለ ሸሓነ ጌርኪ ክትገብሪ ይኽእሉ ኣሎ ደሓን። እሞ ንምሻላ እዚ ክስታይ ብኤሌክትሪክ ስራሕ ገዚኤ ኣላ ክፀንሐ ነብዚ ቅድሚ ምምፃእ። ስቲል ስቲል። እዚኣ ክስታይ እምበር እዚ ጉብጥሽ ኣይግበርን ኢለ እሞ ካብዚ እንደ ሒዘ ክኸይድ ሓሲበ እዚ። ኣይከውን እሱ ገዛ ተባሪዑ ኢሎም ክእሱርና። ሓፍተይ ግን ፃዕዳ ልቢ እያ እኒኣ እዛ ትናገርላ ፃዕዳ በቃ ንፅህቲ። ዋው እዛ ኣለዉ ኣብዚ ገዛ ትክል ድሕር ተኺኹ ኡይ ዝብላ ኣለዋ ኣብዚ ገዛ ዊው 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 ኣብኡ መርገም ፅሩይ ኣብኡ ሽዑ እስኺ ናብ ጥሽ ክትፀንሒ እሱ ይከውን ደሓን ሲስተም ኣሎ ካልእ ደሓን ብረክ ዘር ክነግረኪ እየ ኩላ ክትሕዘኪ እየ። ኣብ ምንታይ ዳሞ ክውብእ ዳ ሕርሲ መፀካ ኣሎ ኮ ማለት ሲ ግርም እዩ ጥሽ ትፈልጢኹም ንጥዕናኻ ንኩሉ ነገር ንጓል። ብፍላይ ንዓኸን። እወ ኣንበሳ እንዲኸ ዘለኺ ግን ኣብዚ ዋይ ደሓን ክሓትት እየ ደሓን ኣብዚ ኣሎ ኩሉ ኣሎ ኩሉ ኣሎ ብርክ ዘርኢ ኩሉ ኣሎ ኣብዚ እታ ደልያስ ክገብራ እየ ደኣትኹ ኣትየስ ክገብራ እየ። ከግንያ እዩ። እወ። መሊካ ቀደም ኣነ ማለት እዩ ኣደይ ጥሽ ክትወብእ ከላ ምስኣ ትወብኣኒ ነይራ። ጥሽ ክፈቱ ጉድ እየ ናይ ብልበይ። ሕጂ ጥሽ ክትጎብእ ከላ ጥሽ ትኣተላ ማለት ትጎብእ። ንምንታይ እዩ? ኣብዚ ዓደይ ኣብዛ ርእሰይ መንበስበስታ ኢልኻይ ገይረ ጥሽ ወብየ ጥሽ ክፈቱ መዓት እየ። ሕጂ እውን ምስ ከድኩስ እንታይ ክገብር ኢለ ሕሲብኒ ይፍቀድኒ ምስ በሉኒ። መርገም ጥራ ኣብዚ ኸ ብኸብዶም ጥሽ ብኡ ኣሎ መርገም ጥራ። ኣሎ ዝኸውን ኣሎ ገብረልኪ ደሓን ዝለበትክዮ ስኣንዮ ዓረዳ። ጥሽታ ንዓኺ ዶ ይኮን ክገብሩ እየ ብርክ ዘርኢ ዋላ ወደይ ገለ ገረብ ኣምፅኦ ዳ ገለ ከየባርዓኪ እምበር ኣብዚ የለን ታህሰስ ብርክ ዘርኢ። ዳዊት ዳዊት ልቢ ሰድድ ኣሎ ዝርኩስ። ደሓን ኣነ ብመሸማዕ ገይረ ካብዚ ሒዘ እንዲ ክመፅእ ሓሲበ ደሓን ፀገም የብሉን። ደሓን ከም ዝግበር ንገር። ግደፍ ግደፍ ታሬሪስቱ ከተብልና ሰብ ክንቀትል መስልዎ ኣይከውንን ብርክ ዘርኢ። ታሬሪስት እንታይ ዝበሃል ሞ እዞም ታሬሪስት ዝበሃል ኣይፍቀድን ይኾን ብርክ ዘርኢ። ዕንጨይቲ ፅዒንኪ ዕንጨይቲ ፅዒና ክትመፅእ ሓሲባ ካብኡ። ኣይፍቀድን ይብለንዋ። ዕንጨይቲ። ኣንቲ ሞኒ ኣይከውኒ ይከውኒ እዩ። ሰብ ኣብዚ ከመይ ገይረ ወፃኢ ክኸድ ይሕስቦ ሓፍተይ ወፃኢ ከይደ ኣብ ምንታይ ጥሽ ክኣቲ? እንታይ እምበር እዚ ጉብጥሽ ኣይግበርን ኢለ እሞ ካብዚ እንደ ሒዘ ክኸይድ ሓሲበ። ጭራሽ ዕንጨይቲ ፅዒና ክትኸድ። ዕንጨይቲ ፅዒና ክትመፅእ ሓሲባ ካብኡ። ዋየ ናበይና ንኸዶ እንዶ። እሺ ኣሕዋት ካብዚ ምቕፃል ድማ ከምዚ ኣብ መእተዊና ዝነገርኩኹም እሺ ኣሕዋት ዝተውዚ ድማ ማለት እዩ ናይ ቲክቶክ ጉድ በቃ ተጠናኺሩ እዩ ዝቕፅል ኣሎ። እስቲ ረእይዎም ኣቦና። ሃሪሰ ብምርፋደይ ኣነ ቃሕ ይበለኒ ኣብዚ ይሕሽ እምበይ ደገማ ምሻጥኩ ኣዊ ሕድኹም መፅኹም። ቃሎ ቃሎ ሽም እንታይ እዛ እንቅስቃሴ ፋዘር። ስገም ቃሎ ሽምብራ ሒዘ። ኧረ ንዑ። ቃሎ ቃሎ ሽምብራ ስንዳይ ቃሎ ሽምብራ። ፋዘር ሕደጉባ ኣጋ እርጋን ዝርጋን። ቃሎ ቃሎ ሽምብራ። ኣሕዋት እዚ ብቻ ይኮነ ኢና ቲክቶክ ጉድ ማለት ኣብ ቲክቶክ ዝኾነ ታለንቶም ሒዞም ዝመፁ ሰባት እኒኦም ፍሉይ ታለንት። እሺ ዋው ኣሃ ኣሕዋት ብድሕሪት እኮ ውስታ ክሰብ እኒኦ እኮ እዩ ግን ኮንፊደንስ ኣቦቱ እዩ። ታለንት እዚኣ እዛ ጉዳይ እዮም። ሪኢኹም ኣሕዋት ቲክቶክ ሰኢን ፅለእዮ ኣለኩም ንዚ እዩ ማለት ዝተሓብአ ታለንት ይወፅእ እዩ። በቃ ሕዚ ሓውና እዚስ ቲክቶክ ከምዚኣ ኢሉ ተለይሰርሕ ነይሩስ ብምንታይ ንሪኦ? ሕዚ ኣሕዋት ንስኻትኩም ሲ እዚኣ ዓሚትኩም እዚኣ ሓፈይ ትብልዋ ሰብኣይ ግን ከይብሉኒ ማለት ካባኻ ሓሊፍካስ ብኻልኦት ምጭናቕን ወይ ከዓ ስክፍታ ምሕዳርን እንድዩ። እዚ ድማ ብሰንኪ ከይብሉኒ ምባልካ ባዕልኻ ከይትኸውን፣ ሓሳብካ ብናጽነት ከይትገልጽን፣ ኦኬ። ካብዚ ሓሊፉ ከዓ ምስ ሰባት ንኽትመሳሰል ክትሕሱን ክተምስልን ዘገድደካ ኣብ ልዕሊ ምዃኑስ ንዘይትደልዮ ነገር ሕራይ ንኽትብልን ንባዕሉ ደው ዘይብልን ብምግባር ኣብ መወዳእታ ድማ መንነት ዘይብሉ ሰብ ክገብረካ ክእል እዩ። እዚ ማለት ብኻልእ ኣበሃህላሲ መፍትሕ ሓጎስካስ ኣብ ጅባ ካልኦት ሰባት ምቕማጥ ማለት እዩ። እንድሕር ደኣ መፍትሕ ሓጎስካ ኣብ ጅባ ካልኦት ሰባት ኣቐሚጥካዮ ኣለኻ ከዓ ኣብ ዝኾነ እዋን ሕጉስ ክትከውን ኣይትኽእልን ኢኻ። ምናልባት እኮ እቶም ሰባትሲ ኣብ ልዕሌኻ ንስኻ ቁኑዕ ኣካየዳ እንዳኸድካ ከለኻሲ ኣብ ልዕሌኻ ጌጋ ኣረኣእያ ክሕዙ ይኽእሉ እዮም። ስለዚ ብናይ ሰባት ርእይቶ ኩሉ ግዜ ተጸላዊ እንድሕር ደኣ ኾንካ ውሽጥኻ ከይፈተሽካ ሰባት ንዓኻ ብዘለዎም ኣረኣእያ ወይ ከዓ ርእይቶ ኣሕዋት ሓፍትና ዶሎ ተሰሚዕኩም ኢኹም። ትኽክል እዩ። ማርያም ነሲ ሰብ ከይብለኒ ኢልካ ምንባር ከቢድ እዩ፣ ከቢድ እዩ፣ ኣይዋፂ። ግን ሓደ ሓደ ሻዕ ሰብ ከይብለኒ ኢልካ ትገድፎ ነገራት እኒኦ። ማለት ንዓኻ ዝሓልየልካ ሰብ ክትገብሮ እስኻ ዘይደሊ ነገር ተሃልዩ ንዕኡ ክትብል እዚ ነገር እሱ ትገድፎ ኢኻ። ንኣንተ ዝወለድና ክንገብሮም ዘይደሊ ነገራት ተሃልዮም ንዖም ክንብል ንገድፎ እዚ ነገር ዝሰምዑ ማለት እዩ። ግን ኩሉ እንታይ ይብለኒ፣ እቲ ኸ እንታይ ይብለኒ ኾን፣ እዚኣ ትገይር፣ እቲ እንታይ ክብለኒ ኾን ኢልካ እንድሕር ትሓስብ ግን ህይወትካ ኣብኦም እዩ ዝምርኮስ። በቃ እሱ ከይብለካ፣ እሱ ከይብለካ ፋሕ ኢልካ ትነብር። ምርጥ ሞቲቬሽን ነገር ኣለኹ በዚ ከይሓሰብኩ ኣሕዋት። ቀታሊ ማህሌት ሓፍትና ዝኾነ ወዲ ናብ ሞት ፍርዲ ተፈሪድዎ ዝብል ሓበሬታ ወፂኡ ኣሎ። እስኪ ባሕሪ ኾና እዚ ቪድዮ ንርኢ። ቀታሊ ማህሌት ሎማዓንቲ ሞት ፍርዲ ተፈሪድዎ ኣሎ። ከም ትፈልጥዎ ኣብ ከተማ ዓድዋ ትነብር ነበረት ሓፍትና ማለት እዩ። ንሰለስተ ወርሒ ሙሉእ ጠፊኣ፣ ድሕሪ ድማ ብናይ ጫማ መእሰሪ ተቐቲላ ተገኝታ ሓፍትና ሎማዓንቲ ቤት ፍርዲ ችሎት ነይሩ ማለት እዩ። ኣዎ። የማን ጸጋምን ብምርኣይ ድማ ቤት ፍርዲ ቀዳማይ ተኸሳሲ ሞት ፍርዲ፣ ካልኣይ ተኸሳሲ ድማ ናይ ዕድመ ልክዕ እስራት ፈሪዱ ኣሎ። እዚ ኬዝ ከመይ እዩ ነይሩ ተልኩም ድማ ኣብ ከተማ ዓድዋ ንሰለስተ ወርሒ ሙሉእ ዝጠፍአት መጀመርታ እታ ቆልዓ ካብ ገዛ ወፂኣ ናብ ባጃጅ ምስ ደየበት ኣብቲ ባጃጅ ድማ ኣብ ቤት ትምህርታ ምስ በፅሐት ድማ ኣውርድኒ ምስ በለት ኣይነውርደክን ኢሎም። እቲ ሓደ ብምዕፋን እቲ ሓደ ድማ ስፒከር ደርፊ ብምውላዕ ማለት እዩ ድምፃ ንኸይስማዕ ገይሮም ንዓዲግራት መውፅእ ዘሎ ዳርኣስ ዝበሃል ከባቢ ዑና ገዛ ብምውሳድ ኣብኡ ብናይ ጫማ መእሰሪ ቀቲሎማ ተገንዮም ማለት እዩ። እቲ ባጃጅ መተሓባበሪ ድማ ናጉኡ ባዲላና መኹዕት ሒዙ ብምኻድ ማለት እዩ እንታ ሓፍትና ቀቢሩ ድሕሪኡ ናብቲ ቆልዓ ብምምፃእ ናብ ኣቦኣ ደዊሎም ገንዘብ ሃበና 3 ሚልዮን እናበሉ ምፍርራሕ ምስ ገበሩ በል ናብ ጓለይ ድምፂ ስምዑኒ ድሕሪኡ ድማ ኩኩም ሰሎም ጠፊኦም ደሃዮም ነበሩ ማለት እዩ። ሎማዓንቲ ቤት ፍርዲ ንክልቲኦም ወሲኑሎም ማለት እዩ። ናብ ካልኦት ኣሕዋትና ድማ ይቕፅል። ሰብ ክበፅሕ ድማ ሼር፣ ሪፖስት፣ ኮፒ ሊንክ ገበርዎ። እሺ ኣሕዋት፣ እዚ ሓበሬታ ምስ ሰማዕናዮ እዩ በቃ ብጣዕሚ ደስ ዝብል። በቃ ትኽክለኛ ዝቐተለ ክቐተል እኒኦ። ምክንያቱ እንድሕር ዝቐተለ ተቐቲሉ ዝቐትል እዩ ክበዝሕ ተወዲኣ። ስለዚ ዝቐተለ እንድሕር ተተቐቲሉ ድማ ዝቐትል ይመሃር። ኣብ ትግራይ ብጭካነ ካብ ዝተቐተላ ሓንቲ ካብአን ሓፍትና ማህሌት ተኽላይ ኮይና ብዛዕባ ቀተልቲ ናይ ማህሌት ሎሚ ካብ ዝተዘርግሐ ዜና ማእከላይ ቤት ፍርዲ ከተማ መቐለ ኣብ ልዕሊ ንእስቲ ማህሌት ተኽላይ ገበን ቅትለት ካብ ዝፈጸሙ ተኸሰስቲ ፍርዲ ሂቡ። ማእከላይ ቤት ፍርዲ ከተማ መቐለ ቀዳማይ ተኸሳሲ ዓወት ነጋሲ ብሞት መቕጻዕቲ ክቕጻዕ፣ እቲ ካልኣይ ተኸሳሲ ንሆም ፍጹም ድማ ብዕድመ ልክዑ ንሕልፈት ክእሰር ሎሚ ተወሲኑሎ ማለት እዩ። 10 መጋቢት 2016 ብኣቆጻጽራ ናይ ግእዝ ማለት እዩ። ናብ ቤት ትምህርቲ ኣብ ትኸደሉ መገዲ ተጨውያ 12 ሰነ 2016 ዓመተ ምህረት ብናይ ግእዝ ተቐቲላ ዝተረኸበት ጓል 16 ዓመት ነባሪት ከተማ ዓድዋ ንእስቲ ማህሌት ተኽላይ ገበን ቅትለት ዝፈጸሙ ቀዳማይ ተኸሳሲ ብሞት ቅጽዓት፣ ካልኣይ ተኸሳሲ ድማ ብዕድመ ልክዕ እስራት ተፈሪዱሎም። ተኸሰስቲ ዓወት ነጋስን ንሆም ፍጹምን ዝተባህሉ መንእሰያት እዮም ብምባል ሎሚ ዘርጊሖሞ ኣሎ ማለት እዩ። እዚ ውሳኔ ብጣዕሚ ጽቡቕ እዩ። ኣብ ግብሪ ክውዕል፣ ኣብ ተግባር ክውዕል ድማ ይጽበ ማለት እዩ። ማለት ኩሉ ዝተፈርደ ግድን ኣብ ተግባር ይውዕል ማለት ኣይኮነን። ስለዚ ቤት ፍርዲ ዓቲቡ እቲ ጉዳይ ኣብ መፈጸምታ ክብጽሖ ተስፋ ገብር። ፍትሒ ንኹለንተን ዝቕተላ ደቂ ኣንስትዮ እናበልኩ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። እሺ ኣሕዋት፣ ቪድዮታት ተምረና እዩ። ብሓፈሻ ግን ዘምዚ ዓይነት ፍርዲ እንድሕር ተተጀሚሩ በቃ ለውጥስ ክህሉ እዩ ማለት። እዞም ከምዚ ብዙሕ ግፍዒ ዝፍጽሙ ነበሩ፣ ብዙሕ ዓይነት ለይኮና ሕማቕ ናይ ሸይጣን ስራሕ ዝሰርሑ ነበሩ ሰባት ዘምዚ ዓይነት ፍርዲ ምስ ተጀመረ ክትርእይዎ ኢኹም። በቃ ከይፈተዩ ኣደብ ክሕዙ እዮም፣ ከይፈተዩ በቃ። ሕጂ ዝተመርተ እኳ እዩ ዘቀየር። ኢልካ፣ ሓፈርና ወተሰከፍና ኢልካ ውፅኢ ሕጂ ዝጥስጥስ ነሽነሽ። ዘይትወልድ ግዳ፣ ዘይትምርመር፣ ዘይትኸይድ ሕጂ ነሽነሽ። እንታይ ኣለካ ኣነ ዝዛረቦ ንዓይ ተውፀኒ? ገርመኒ እኳ እዩ። ውለዱ! እንድሕር ዘይትወልዱ ኣለኹም ተኸይዱ፣ እቲ ዘርእኹም ኣመርምርዎ፣ ዘርእኹም ኣመርሚርኩም ውለዱ። ተቢልካ ሓፈርና ወተሰከፍና ኣይትበሉ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ሽቃዕ ዝረኹም ሰባት ተሃሊኹም ብጣዕሚ እየ ዝፈትየኩም፣ ብጣዕሚ። ኔክስት ብኻሊእ ቪድዮ ሽቃዕ ንጋነ። ሰሰናይ ንዓኹም።